ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ዕለተ ልደት ዘርእስታ ሓጻር ዛንታ ሒዝናልኩም ቀሪብና ኣሎና። ክትከታተሉና ብኽብሪ ንዕድም። ጸሓይ ነቲ ዝሓደረ ጸላምን ቁሪ ነሓሰን ቀንጢጣ ጩራታት እንዳሰደደት ከተስፋሕፍሕ ጀሚራ ነበረት። ኤልዳና ካብቲ ትትስኣሉ ልሙድ ሰዓታት ኣሕሊፋ ብምንባራ፣ ወላዲታ ወይዘሮ ህይወት ከተተስኣ ናብ ክፍላ ብምእታው፣ "ኤልዳና ጓለይ፣ ተንስኢ፣ እዛ ጓለይ ነጊሁ እዩ፣ ንዒ ተስኢ።" ብኹድና ኸላ ነቕነቕኣ። ነቒሓ ክንሳ ካብ ዓራት ዘይወረደት ዝነበረት ኤልዳና፣ "ሕራይ ማማ፣ ክትስኤ።" ኣብ ትሕቲ ኮቦርታኣ ኮይና መለሰት። "እወ እዛ ጓለይ፣ ንዒ እሞ ቁረሲ፣ ነቲ ድኳን ክትከፍትዮ ኸኣ ክትከዲ ኢኺ። ረፊድ እዩ።" ብጠጠዋ ኸላ ከይከደት ከምኡ በለታ። ሕራይ ኢላተን ክንሳ ድቃስ ከይትቕጽል ኢለን ተማሕጺነንኣ ካብቲ ክፍሊ ወጽኣ። ነታ ዝናበሩላ ኣብ ከተማ ትርከብ ናይ መሸጢ መሳርሒ ጽሕፈት ማለት ስቴሽነሪ ትካሎም ደቆም እንዳተባራረዩ እዮም ዘካይድዋ። ኤልዳና እታ ብሃንቀውታ ክትጽበያ ዝቐነየት ዕለት ደበኽ ምስ በለት ኣይከም ቀደማን። ክትሓስብ ከላ ጥራይ ፍሽኽ ትብል ነበረት። ሽዑስ ብእሱር ገጽ እያ ፈሊማታ። እንዳዕጠይጠየት ካብ ዓራት ድሕሪ ምውራድ ድማ ገጻ ተሓጺባ ናብታ ዝቖርሱላ ክፍሊ ምርሐት። ብማዕጾ ተሓቢኡ ዝጸንሐ ንእሽቶ ሓዋ ሚናብ፣ "ሃፒ በርዝደይ" ኢሉ ብምውጫጭ ኣሰንበዳ። ከምቲ ልባ ዘምለቖ ኢዳ ሰዲዳ ጉንዲ እዝኑ ክትለኽዖ ተዘይጸለአት እኳ፣ ነቶም ገጾም ኣብሪሆም ዝጽበይዋ ዝነበሩ ስድራኣ ምስ ተዓዘበት ግን ደኒና ኣብ ግንባሩ ብምስዓም ናብ ኮፍ መበሊኣ ሓሊፋ ተጸንበረቶም። ፈለማ ኣቦኣ ስዒቦም ድማ ኩላቶም ኣባላት ስድራ በብተራ ንዕለተ ልደታ ሰናይ ትምኒቶም ገለጹላ። "ኤልዳና ሓፍተይ፣ ንሕጂ እሞ ነዛ ሽምዓ ኣጥፍያ፣ ደሓር ምስ መጻእኺ ድማ ቡን ኣፍሊሕና ጽቡቕ ጌርና ክንሕልፎ ኢና።" እታ ክንዲ መሓዛኣን ሓፍታን እትኾነላ ዓባይ ሓፍታ ማርታ፣ ኣብ ናይ ፍንጃል ብያቲ ንእሽቶ ሽምዓ ዝተተኽለት ሓንቲ ፓስተ ናብ ሓፍታ ኣቕረበተን። ኣብ ገጽ ጓለን ናይ ቀልዓለም ፍሽኽታ እምበር ምሉእ ሓጎስ ዘየንበባ ወላዲት ወይዘሮ ህይወት፣ "እወ እዛ ጓለይ፣ ካብ ስራሕ ምስ መጻእኺ ከነብዕለልኪ ኢና።" ኣብ ዕለተ ልደት ብዘለዋ ተገዳስነት ናይ ኩላቶም ኣሕዋት ከይተረፈ ባዕላ እንዳዘከረት ከም ዘብዕልዎ ከም እትገብር ስለ ዝፈልጣ፣ በቲ ዘዳለውላ ከም ዘይዓግበት ወሲደን ኣቀባጠራላ። ነታ "ኡፍ" ኢላ ንኸተጥፍኣ ተዳልያ ዝነበረት ኤልዳና ግን ዘይተገደሰትላ ሽምዓ ተዓዚቡ ዝደንገጸላ ክመስል ምንኣስ ሓዋ ሳምሶም፣ "ኣቲ ክሕግዘኪ ዶ? ኣነ ተመንየ ከጥፍኣ፣ እንታይ ደኣ ትጥዕነንላ?" ነታ ብያቲ ናብኡ ገጻ ሰሓባ። "ኖ ኖ ማማየ፣ ምዝካርኩም እውን እኮ ዓቢ ነገር እዩ።" ንሓዋ ግዲ ከይገበረት ነዲኣ መለሰትላ። "ኣታ ቆልዓ፣ ስነ ስርዓት እንዶ ግበር።" ነቲ ኩሉ ግዜ መተሃላልኽታን መወዳድርታን ዝኾነ ወዶም ገኒሕዎ። "ኦይ፣ እቲ ብልበይ ዝምነዮ ከም ዘይከውን ኣቐዲመ እንዳፈለጥክዎ እሞ እንታይ ክምነየሉ እየ?" ኤልዳና ብውሽጣ እንዳዓረምረመት ናብ ጣውላ ቀረበት። "20 ዓመትኪ እንድዩ፣ ብኽብሪ ድማ ንዝክሮ።" ነታ ብያቲ ናብ ቦታኣ እንዳመለሰት፣ ማርታ፣ "እንኪ በሊ ሕጂ፣ ብልብኺ ትደልይዮ ተመኒኺ ኣጥፍእያ። በታ ዝጠፍአት ትክ ኣቢሉ ትምኒትካ ናብ ፈጣሪ ይበጽሕ እዩ ክበሃል ሰሚዐ ኣለኹ።" ኤልዳና ብልቢ ተመንያ ሽምዓ ድሕሪ ምጥፋእ፣ ዝተቐረበ ቁርሲ በሊዖም ኩላቶም ነናብ ዋኒኖም ኣበሉ። ኤልዳና ድኳን ከፊታ ዓማዊል እንዳሰምዐት፣ ንበይና ኣብ ትኾነሉ እዋን ድማ ሞባይል እንዳጠዋወቐት፣ ምስ ኣፍቃሪኣ ኣዳም ዝተለዋወጠቶ ሕሉፍ ናይ ቴሌፎን ዕላል ማለት ቴክስት ምንባብ ተተሓሓዘቶ። ምስ ኣዳም ካብ ዝፋቐሩ እታ ቀዳመይቲ ዕለተ ልደታ ብምንባራ፣ ልዕሊ ኩሉ ነገር ምስኡ ከተሕልፎ እያ ነይሩ ትምኒታ። ዕድል ኣይገበረትን ግን። ኣዳም ተመሃራይ ኮሌጅ ኮይኑ፣ ዕለተ ልደታ ኣብ ግዜ መርመራ እዩ ነይሩ። ንዝመጽእ 4 ዓመት እውን ከምዚ ኢለ ዕለተ ልደተይ እንዳማረርኩ ከሕልፎ እየ ማለት ድዩ? ነተን ኣዳም ትምህርቱ ዛዚሙ ካብ ኮሌጅ ዝፋነወለን ዓመታት እንዳጸብጸበት፣ ዕለተ ልደታን እዋን መርመራ ኮሌጃትን ዘይቀያየር ምዃኑ እንዳሓሰበት ንበይና ኣስተማሰለት። ነታ እትፈትዋን ብፍሉይ እተስተማቕራን ኣብ እዋን በዓል ልደት እትውዕል ዕለተ ልደታ ኣብ ሽዑ በጺሓ ምስ ዕለታት መርመራ ኣፍቃሪኣ ብምውዓላ ኣማረረት። ዕለተ ልደታ ምስ ኣፍቃሪኣ ዘይምውዓል እዩ ካብ ንግሆ ኣሕሪቕዋ ውዒሉ። ኣዳም ብድሮ ደዊሉ መርመራ ከም ዘለዎን ኣብ ዕለተ ልደታ ምስኣ ክውዕል ብዘይምኽኣሉ ቂር ከም ዝበሎ ነጊርዋ እኳ እንተነበረ፣ ኣብታ ዕለት ደዊሉ፣ "ርሑስ ዕለተ ልደት፣ ሃፒ በርዝደይ" ብምባል ሰናይ ምንየቱ ክንፈጋ ኣይተጸበየትን። ምናልባት ዓማዊል እንዳሰምዐት እንከላ ሞባይላ ጻውዒት ኣስሚዓ ከይትኸውን ንኸተረጋግጽ ጸጸኒሓ ምጥዋቕ ኣየቋረጸትን። ዝመጽእ መልእኽቲ ኾነ ደወል ግን ኣይነበረን። በዚ ድማ ካብ ገዛኣ ኣትሒዙ ዝተደወነ ገጻ ተኣሲሩ ኸሎ ሰዓታት ምሳሕ ኣኺሉ ድኳን ዓጽያ ንገዛ ተመልሰት። ስድራ ቤት ኣቶ በርሀ እውን ከም ቃሎም ኣብ ሰዓቶም በብዝጸንሕዎ ተኣኻኺቦም ኣብ መኣዲ ሓበሩ። ድሕሪ ምሳሕ ድማ ማርታ ኣቑሑ ቡን ቀራሪባ ወግዖም ጀመሩ። ዘዳለውላ ህያባት በብተራ ምስ ኣበርከቱላ ድማ ክስሕቑን ከዕልሉን ክሳብ ከባቢ ሰዓት 4:30 ጸንሑ። ወግዒ ቡን ኣብ ምውድኡ ብምንባሩ ነቲ ንኽብሪ ዕለተ ልደት ጓሎም ዝዓጸውዎ ድኳን ዝዘከሩ ኣቶ በርሀ፣ "ማርታ ጓለይ፣ እዛ ደረጃ ምስ ሰተና ድኳን ክፈትዮ። ተዓጽዩ ውዒሉ፣ ተዓጽዩ ኸኣ ከየምሲ።" ንዓባይ ጓሎም ተላበውዋ። "ሕራይ ባባ።" ማርታ ትእዛዝ ኣቦኣ ተቐበለት። ሰሰሪቓ እንክትዕዘባ፣ ኤልዳና ቴሌፎን ትጥውቕን ዕላሎም ጽቡቕ ጌራ ከይሰምዐት ናይ ቀልዓለም ሰሓቕ ትልግስ ብምንባራ ዘስተውዓለት ማርታ፣ ንኽትስዕባ ብዓይና ምልክት ብምግባር፣ ገለ ክፋል ካብቲ ዝለዓለ ኣቑሑ ቡን ሒዛ ወጸት። ኤልዳና እውን ሰዓበታ። ኣብ ክሽነ ምስ ኣተዋ ድማ፣ "ኣቲ ኤልዳና ሓፍተይ፣ ሎሚ ኩልና ንዓኺ ኸነሐጉስ እንዳፈተናስ፣ ንስኺ መዓልትኺ ክንሱ ጉሄኺ ክትውዕሊ?" ሃዲኣ ክትገንሓ ፈተነት። እታ ንእሽቶ ሓፍታ ፍቕሪ ፈለማ ምጻሩ ከም ዝኸበዳ ኣይሰሓተቶን። "ርኡይ ደ ገይረዮ። እቲ ኣዳም እንዲ ኸኣ?" ሓሳባታ ከይወደአት ርእሳ ኣድኒና ብስቕታ ተዋሕጠት። "መርመራ ኣለዎ። ትማል ደዊሉ ምሽ ኢልክኒ? በጃኺ ኤላ ሓፍተይ፣ ኣዲኣ ገዲፋ ሓትንኣ ትናፍቖ እኮ ጌርክዮ። ምስ መጸ ድማ ምስኡ ተብዕልዮ።" ከምኡ ምዃና ከይሃስያ ብምስጋእ ገሰጸታ። "እሞ ዘይምምጽኡ እኳ ኣይኮነን። ቴሌፎን ክድውል ወይ ድማ ቴክስት ምስዳድ ወላ ድዩ ግዜ ክስእን? ንምዃኑ ናይ ብሓቂ ዶ የፍቅረኒ ኸውን?" ርእሳ ደፊኣ ሕንቕንቕ በለት። "ዋእ፣ ኣቲ ኤላ ሓፍተይ፣ በሊ ኣጆኺ።" ጸረር ዝበለ ንብዓት ሓፍታ እንዳደረዘት፣ "ባዕልኺ እንደሞ ደውልሉ።" ናፍቖቱ ዘሰነፋ ኮይና ተራእየታ። "እንታይ ኣምሲለ ዝድውለሉ?" ነቲ ጸጸኒሑ ዝወርድ ዝነበረ ንብዓታ እንዳሓበሰት ፈከረት ኤልዳና። "ኣነ ገድድ፣ እታ ኣብ ዓመት ሓንሳብ ዝረኽባ ናይ ዕለተ ልደተይ ትምኒት ገጹ ንኽርኢ ዘዕረግክዋ።" ኣንጸርጺራ ገጻ ንኽትሕጸብ ናብ ሽንቲ ቤት ከደት። ማርታ እውን ዝተረፈ ኣቑሑ ቡን ከተለዓዕል ካብቲ ስድራኣ ዝነበሩሉ ክፍሊ ናብ ክሽነ ክትመላለስ ጀመረት። ኤልዳና ተሓጺባ ምስ ተመልሰት፣ "በሊ ኤላ ሓፍተይ፣ ሕጂ ዕርፊ እሞ ድሓር ምስ መጻእኹ ወላ ዎክ ክንገብር ክንወጽእ ኢና" ብምባል ተቐራሪባ ናብ ስራሕ ኣምርሐት። ኤልዳና እውን ንስድራኣ ከዕርፍ እየ ኢላ ብምምኽናይ ኣብ ዓራታ ተገምሲሳ ሓሳብ ከተሰላስል ጀመረት። ኣብ ልዕሊ ኣዳም ዘሕደረቶ ፍቕሪ ካብቲ ንሱ ዘፍቅራ ከይዛይድ እሞ ከይትህስያ ፈሪሓ። ኣብ ፍቕሪ ዝያዳ ዘፍቅረ እዩ ዝያዳ ዝህሰን ዝደክምን ዝብል ዘረባ ሓፍታ ተዘኪርዋ ንነብሳ እምብዛ ፈርሓትላ። ቴሌፎና ብምውላዕ ናይ ሓባር ስእልታቶም ሪኣ ብውሽጣ ምስ ኣዳም እንዳዓለለት ድማ ምንኣስ ሓዋ ሳምሶም መጺኡ፣ "ኤላ ሓፍተይ፣ ቴሌፎንኪ እባ ንሎሚ ጥራይ ሃብኒ። ምስ የዕሩኽተይ ተቋጺረስ ከይድንጉይኒ ኸኣ ክድውለላ ደልየ።" ርእሱ ሓኸፍ እንዳበለ ክልምና ጀመረ። መጀመርያ ክትኣብዮ እኳ እንተሓሰበት፣ ድሒራ ግን ስእሉ እናረኣየት ምቕንዛዋ እውን መርኣያ ድኻማን ኢዳ ምሃባን ምዃኑ ስለ ዝሓሰበት፣ መዕጸዊ ልጓም ብምጽቃጥ፣ "እንካ" ብዘይ ቀልዓለም ኣቐበለቶ። ሓዋ ቴሌፎን ተቐቢሉ ካብቲ ዝነበሮ ክፍሊ ከይወጸ እንከሎ ግን፣ መልእኽቲ ከም ዝመጽኣ ክትሕብር ሞባይላ ድምጺ ገበረት። "እስከ ሓንሳብ ሃበኒ፣ ቴክስት መጺኡ ኣሎ መስለኒ።" ርእሳ ኣቕኒዓ ንኽትቅበሎ ኢዳ ዘርግሐት። ንድሕሪት ተመሊሱ ኣቐቢልዋ ካብ ክፍሊ ወጸ። ኣድራሻ ሰዳዲ ኣዳመይ ዝብል ምስ ረኣየት ድማ፣ ልባ ክትወጽእ ክሳብ ትደሊ ህርመታ ክትውስኽ ተፈለጣ። ካብ ዝነበረቶ ተንሲኣ ኣብ ዓራታ ብምኹዳም፣ ነቲ ዝመጽኣ መልእኽቲ ከተንብብ ጀመረት። "እንቋዕ ኣብቅዓኪ ፍትውተይ። ምደለኹ ክህሉ ኣብቲ ዘለኽዮ ቦታ፣ ምደለኹወ ሕጂ ክንደይ ምደለኹ። ምሳኺ ኮይነ ነታ ንዓይ ዝፈረየት ማህጸን ከመስግን፣ ነታ ንስኺ ዝመጻእክላ መዓልቲ ክባርኽ፣ ኣየ ሕጂ ክንደይ ምደለኹ።" ትብል መልእኽቲ ኣንቢባ፣ ከም ትምኒታ ገጹ ክትርኢ እኳ እንተዘይበቕዐት፣ ውሽጣ ግን ሓጎስ ክመልኣ ተፈለጣ። የእጋራ ኣውሪዳ ብስነ ስርዓት ክትምልስ ድማ ክትጠዋውቕ ጀመረት። "ኣይከማይን ኣዳመይ፣ ነዛ መዓልቲ ልዕሊ ዝኾነ ይኹን ህያብ ምሳኻ ከሕልፋ እየ ብሂገ። ወረ ንዝመጽእ 4 ዓመታት ንበይነይ ከሕልፎ እየ እንዳበልኩ ከማርር እየ ውዒለ። ሽምዓ እንዳጥፋእኹ ዘዕረግክዎ ትምኒት እውን ገጽካ ክርኢ እዩ ነይሩ። እንተኾነ ግን እታ ሽምዓ ጽቡቕ ገይረ ኡፍ ኣይበልኳን መስለኒ፣ ሰማይ ክትበጽሕ ኣይከኣለትን።" ሓሳባ ከይወደአት ምንኣስ ሓዋ ንኽፍላ ብምምላስ፣ "ያ ኤላ፣ ቀልጥፍና ሰዓት ኣኺሉ።" የዕረምረመ። ናይ ምሸት ክድውለልካ ኢላ ሓሳባታ ብምድምዳም መልእኽታ ሰዲዳ ቴሌፎን ንሓዋ ምስ ሃበቶ፣ "ቴክስት እንተመጺኡ ከይትኸፍቶ፣ ቀልጢፍካ ድማ ምጻእ፣ ከተድልየኒ እያ።" ትእዛዝ ኣመሓላለፈት። ሳምሶም እውን ከም ዝተሰማምዐ ርእሱ ብምንቕናቕ ናብ ቆጸርኡ ኣምርሐ። ኤልዳና ነተን ድምጺ ኣፍቃሪኣ እትሰምዓለን ናይ ምሸት ሰዓታት እንዳበሃገት፣ እዋን ቀልጢፉ ንኽኸደላ ኣብ ሓሳባ ዘይነበረ ምልዓል ገዛ ተተሓሓዘቶ። ሰዓት 8 ድሕሪ ቀትሪ ኮይኑ፣ ቁሪ ነሓሰ ምስ ዒፍዒፍታ ክወርድ ጀሚሩ ነበረ። ብናይ ኣዲኣ ቴሌፎን ሚስ ኮል እንዳገበረት ዝረበሸቶ ምንኣስ ሓዋ፣ እንተስ ካብቲ ዝነበረ ቁሪ ክሃድም፣ እንተስ ረበሻ በዚሕዎ ገዝኡ ኣተወ። ኣብ ሳሎን ክትጽበዮ ዝጸንሐት ኤልዳና ተቐዳዲማ፣ "ሞባይለይ፣ ሞባይለይ እስከ?" ካብ ሳሎን ተንሲኣ ኢዳ ዘርጊሓ ከቐብላ ተጸበየቶ። "እንኪ በጃኺ፣ ካብታ ዝሃብክኒ እታ ዝረበሽክኒ ትኸፍእ። መሴጅ ድማ መጺእኪ ኣሎ። ዓንተቦይ ክወጽእ ከለኹ እያ መጺኣ።" ብምባል ኣብ ኢዳ ረከባ። ተሃዊኻ እንዳኸፈተት ድማ፣ "እውይ ማማ፣ ዘሎ ቁሪ ሔው፣ እታ ናይ ዓንተቦ ቡንሲ ሕጂ እያ ተድሊ ነይራ።" ብምባል ሳምሶም እዩ ነብሱ እንዳንፈጥፈጠ ተዛሪቡ። ኤልዳና መልእኽቲ ኣንቢባ፣ "እውይ!" ጸጋመይቲ ኢዳ ኣብ ከንፈራ ኣንቢራ ኣብ ሳሎን ሩፋዕ በለት። "ሓደ ወዲ ኸኣ እምበር፣ ምስዚ ኩሉ ቁርስ ዓንተቦ ክወጽእ ከለኹ ዝገደፍክዎ ክሳብ ሕጂ ብዛ ኣንጉሎ ናይ ገዛና ኣሎ። ካብ ሓጺን እዩ ተሰሪሑ ክኸውን ዘለዎ እምበር፣ ክንድዚ ቁሪ፣ ቧእ!" ሳምሶም ወሲኹ ተዛረበ። ኤልዳና ካብቲ ክፍሊ እንዳጎየየት ወጸት። ኣዳም ናይ ሰዓት 2 ዝነበረቶ መርመራ ዛዚሙ ድሕሪ ምውጻእ፣ ኣብ ኣፍ ደገ ኮሌጅ ማይ ነፍሒ ንኣስመራ ሚኒባስ ክደሊ ኣቕባሕብሐ። ግዜ መርመራ ብምንባሩ ግን፣ ተመሃሮ ኾነ ናብ ኣስመራ ዝምለሳ ሚኒባሳት ኣይነበራን። ናብቲ ኣውቶቡስ ቁጽሪ 24 ደው እትብለሉ ቦታ ብምኻድ ድማ ክጽበ ጀመረ። ዕድሉ ጸቢቑ፣ ድሕሪ ገለ ደቓይቕ ኣውቶቡስ ደበኽ በለት። ንፈጣሪኡ መስገነ። ገጽ ኣፍቃሪቱ ክርኢ እንዳተሃወኸ ኣስመራ በጽሐ። ማይ ነፍሒ ብምቕናዩ ዓቢ ህያብ ከዳልወላ ስለ ዘይከኣለ፣ ንእግረ መንገዱ ኣብ እንዳ ኮስመቲክስ ዝረኣያ ጽብቕቲ ዝበላ ናይ እዝኒ ድሕሪ ምግዛእ፣ ምስ ቦርስኡ ናብ ገዛ ኣፍቃሪቱ ኣምርሐ። ኣብ ኣፍ ደገ ገዛ ብምዃኑ እዩ ድማ ብቴሌፎን መልእኽቲ ዝሰደደላ። መልሲ በጺሕዎ እዩ። ካልኣይቲ መልእኽቲ ምስ ሰደደ ግና፣ ደሃይ ኤልዳና ይኹን ደሃይ ቴሌፎና ኣይሰምዐን። ሕጂ ዶ ትወጽእ ደሓር እንዳበለ ኣብ ጥቓ ገዝኣ ኣብ እትርከብ ደንደስ ተጸጊዑ ክጽበያ ኣምስዩ። ኤልዳና፣ ዌል፣ ትምኒትኪ ብርግጽ ናብ ፈጣሪ በጺሑስ መጺአ ኣለኹ ኸማን። ኣብ ኣፍ ደገኹም ኣለኹ። ውጺ ይጽበየኪ ኣለኹ። ዝብል መልእኽቲ ምስ ኣንበበት፣ ነቲ ኣብ ገዛኣ እንከላ ከንፈጥፍጣ ዘምሰየ ኣሰሓይታ እንዳዘከረት ብስንባደ ልባ ክትሞልቕ ደለየት። ናይ ሓዋ ዘረባ ድማ ዝያዳ ኣባህሪርዋ እዩ። ካብ ገዛኣ ወጺኣ ናብቲ ደንደስ ኣቋመተት። ኣዳም ነታ ካብ ማይ ነፍሒ ክትሕጸብ ኢሉ ዘምጽኣ ረቃቕ ኮቦርቲኖ ተጠቕሊሉ ተጨቢጡ ጸንሓ። ኣዳመይ! እንዳጎየየት ኣብ ነብሱ ተጠምጠመት። እውይ፣ ሶሪ፣ ሶሪ ኣዳመይ፣ ቴሌፎን እንድዩ እቲ ሳምሶም። መግለጺ ቃላት ስኢና ቃላታ ተኾላለፈ። ዘጋጠመ ኩሉ ድሕሪ ምዝርዛራ፣ ይቕረ ኢሉላ እንተኾይኑ ንኽትዕዘብ ነብሳ ካብ ኣካሉ ፈልያ ዓይኑ ዓይኑ ጠመተቶ። ደሓን እየ ፍትውተይ፣ ኣነ እየ ተጋግየ፣ ከም ዝመጽእ ክነግረኪ ነይሩኒ። ፍሽኽታ ለጊሱ ናብ ሕቑፋኣ መለሳ። ንስኺ ኣብ ጎነይ እንተኾይንኪ፣ ንዝመጽእ 4 ዓመት እውን ከምዛ ናይ ሎሚ እናተጸበኹ ምሳኺ ምውዓል ኣይክበኩርን እየ። ኣብ ልዕሊኣ ዘለዎ መጠን ፍቕሪ ኣረጋገጸላ። ሲኔማ ሰመረ።